ሰላም ክቡራት ተዓዘብትና እዚኣ ሓዳሽ ቻነል እያ ሙራሄል ቲቪ ኸኣ ትበሃል ስለዚ ናትኩም ደገፍ ከድልየና እዩ ላይክ ሼር ሰብስክራይብ ኮመንቲ ሓጋዚና ኢና ብፍላይ ኣብቲ ንገብሮ መደባት ኮመንቲ እንድሕር ፅሒፍኩም ክትማእዝኑና ትኽእሉ ኢኹም ስለዚ ብሃንቆት ክንፅበየኩም ኢና ላይክ ግበሩ ያ ጀማዓት الخير ሼር ግበሩ ያ ጀማዓት الخير ሰብስክራይብ ግበሩ እታ ቃጭል ከኣኒ نبلا يا أخي كيف الله يا أخي أتابعنا Orion TV